ሕጊ ክጉዕጽጽ ትደልየኒ ኣለኻ? ኩልና እኮኒ ኣብ ትሕቲ ሕጊ ኢና። እሞ ማማ እዚ ኩሉ ደኺማ ናብቲ ዝነበርካዮ ቤት ክትምለስ እየ ዝምዕደካ። እዋ፣ ኣረ። ንኣፈታትሓ ግርጭት ኣብ ሕብረተሰብና ተንጸባርቕን ኣብ ሕጊ ዘሎና ኣፍልጦ ተዕብን ኣብ ሓቀኛ ታሪኽ ዝተመርኮሰት ፊልም ሕልና። ፕሊስ ሓግዘና፣ ፕሊስ። ሕጊ ከምዚ ብቓላትኪ ብዝገበርካ ግበር ዝሰዓር ኣይኮነን። ሕጊ ምስ ፍትሕን ሓቅን ቃል ኪዳን ኣለዎ። ሓደ ሓዳር ዘይብሉ ሰብ። እንተዘይሃበቶኸ? ወረ ሰሚራ እንታይ ምልከታ? ኣታ። ቆርበት ተኸዲኑ እምነቱ ዘፍረሰ፣ ሕልና ረጊጹ ሕጊ ዝጠሓሰ፣ ናበይ ኣብ ልዕሊ ኣዴኻን ሓፍተይን ዘሽካዕልል ዘሎ እኳ ድኽመትና መዝሚዙ እዩ። እንታይ ተገበርና ይሓይሽ እየ ዝብለካ ዘለኹ ሕጂ ኣነ። ብስስዐ ሕልና ዘጥፈአት ነብሲ፣ ጽባሕ ንግሆ ኣበይ ኮን ክትዓልብ እያ? ሕጊኸ እንታይ እዩ ክፈርዳ? ነብሰይ ከጥፍእ ትደልየኒ ኣለኻ? ኮንካ ስንብድ። እንታይ ኮይነ እሞ ክስንብድ እየ? ሕልናኡ ሸይጡ ብስምዒት ዝጓዓዝ ዶ ዋላስ ንሕጊ ተማእዚዙ ሰለይ ዝበለ? ሕልና። እስካ ክትከይድ ዲኻ መጺኻ? ንሕና እኮ ሓስው ኢና ኢልናዮ ንጆሲ። ኤህ ዞሞ! ኣስታት 20 ጉዳያት ብምትንካፍ ኣብ ሕጊ ንዘሎና ኣፍልጦ ንፍትሸላ መሃሪትን እዋናዊትን ተኸታታሊት ፊልም ሕልና ኣብ ቀረባ እዋን ኣብ ኤሬ ቲቪ ክትቀርብ እያ። ቁስለይ ኣይትጉድእኒ ይብለክ ኣለኹ። መንፈሰይን መንፈስክን ስለ ዘይተጋጠመ ኢኺ ሕራይ ዘይበልክኒ ማለት ድዩ? እንድዒ። ተጋጊና ኢና። 46 ዓመታት ንድሕሪት ተመሊሳ፣ መዛግብቲ ታሪኽ ፈታቲሻ፣ ናብ ቦታ ፍጻመ ተጓዒዛ፣ ሕሉፍ ቅያታት ሰኒዳ። ንሰብ ውዕሎ ኣእትያ ኣብ ዝኽሪ፣ ንመንእሰይ ወለዶ ከተሰክም ሕድሪ። እንሀት መጸት ቀለበት ልቢ። ኣሲሮማ ድዮም? ስኩዛሚ። ምንቲ ህይወት ሃፍተይ ኢለ ይስየፍ። ገንዘቡ ሴት ኣለ። ወይ ተኣሲራ ኣላ። ጽቡቕ ነገር እዩ። ሓዳስ ታሪኻውን ማሕበራውን ፍቕራውን ትሕዝቶ ዘለዋ ተኸታታሊት ፊልም ኣብ ቀረባ እዋን። ኣልባኖ። ሲ ኣልባኖ። Io di notte። ንዝተፈላለዩ ገጻት ህይወት ኣብ ውሽጣ ሓዚላ፣ ሓይሊ ሓሳባት ዓንዲ ማእከል ገይራ። ደሓር ካብ ህዝባዊ ግንባር ጋሻ ኣድግን ጋሻ ተጋዳላይን የሎን እኳ ተባሂሉ። ኣብ ከም በዓል ንስኻ ቀለም ጸገብ ምሁራት። ካብዚኣቶምሲ እንታይ ኢኻ እንታ ትጽበ? ኣሕዋቶም ዶ ኣይኮንናን? ከም ዓድና ዝጥዕም የለን። ቋንቋ ድልድል ያሻግራል። ናተይ ዕድል ንበይኑ እዩ። ከምዚ ከጋጥመኒ ተጸበኽዎን። ቀለበት ልቢ፣ ቀለበት ሕድሪ፣ ቀለበት እምነት፣ ቀለበት ፍቕሪ። ተኸታታሊት ፊልም ኣብ ኤሪ ቲቪ። ደሓን ደሓን ተረዲኤካ ኣለኹ፣ ሽግር የለን። ከመይ ደኣ ኣላ እዛ ናትክን ናይ ዘርኦምን? እንታ ናትካ። ደራሲ ፍስሃየ ለምለም፣ ወዲ ለምለም። ዳይሬክተራት ዘርእሰናይ ተስፋይ፣ ስሌማን ዑመር። ዋና ኣፍራዪ ሚኒስትሪ ዜና፣ ኣቕራቢ ቢስ ቪድዮ ፕሮዳክሽን። ተኸታታሊት ፊልም ቀለበት ልቢ። እዛ ዒባ ሕጂ ኸኣ ኣይኣተወትን። ኣመና ኣዲኣ ጎድጒደን ኣብ መንደቕ ጠቂዐን ኣኺኮን። ሰሓቅ ደኣ ተራእይኩም። ኣነ እንታይ ኮን ኮይነኩም? ዋላ እናኸሰርኩ ደሞዝኩም እኸፍለኩም ኣለኹ። ኣታ ዓምና፣ ንዓናስ መኣዝ ዘይስምዓና ኮይኑ። ግናሲ ናይ ተተ ድቦላ ዘረባ እዩ ሃንደበት ኮይኑና። ካብ ደንጎላ ደኣ እንታይ ክትጽበዪ ደሊኺ? ጽናሕ ኣንታ ትወን። ዓምና፣ ትወን ማለትካ ደኣ እንታይ ማለትካ እዩ? እዚኣ ደኣ እያ ትወን ዘይትፈልጦ። ትወን ማለት ደኣ ዘይነቐጸ ልምሉም ዒባ ማለት እዩ። እዋይ፣ ዓሽ፣ ዋይ፣ ስኻሲ። ሄለን፣ ዝነቐጾ ጉድጉዶ። ኣነ ኸኣ ልምሉም ዒባ። ኣልግስ፣ ኣልግስ፣ ተቓለይ። ናብዚ ክትቁጸሩ ከለኹም ስራሕ እኮ ፈልጠኩም እየ። ገሊኹም ረጋቢት፣ ገሊኹም ኣባጊዕ፣ ገሊኹም ከኣ ኣቡ ሰላማ። ኣቲና ኢና ምስ ኣረጋገጽና። ናብ ተዃሉ ተንኮለኛታት፣ ናብ ኣትማን መርዛማት፣ ናብ ኣናጹ ሓሳዳት ተቐይርኩም ደሓን ኩላኻትኩም ኣብዚ ዘለኹም ከርእየኩም ኣብ ርእሲኹም። ያ ዓምና፣ መሃለክ ኢኻ ኩሉ በልማማ ትገብሮ። ኩሉ ሰብ ሓደ ድዩ? ስቕ በል። ሰብ ምስ ጸገበ እዩ እቲ ሓቀኛ ባህሩ ዝፍለጥ። ኣብዚ ስራሕ ክትቁጽሮ ከለኹም ዘክርዎ ኢኹም። ለመጭመጭ ልፍስስ ሕግብግብ ትብሉ ነርኩም። ሕጂ ግና ኣብ ድላይኩም ተብኩሩ፣ ኣብ ኣፈይ ትምድሩ፣ ዓማዊል ኣይተኽብሩ። ዓምና ኣይትጋገ። ብሰንኪ ንቑጽ ይነድድ ርሑስ ኣይትግበሮ። ንሕና ነዚ ስራሕ ከም ናህና ኢና ንሓስቦ። ስቕ ንበል ናይ ነብስኺ ግበሪ። ንስኺ ክንዲ ኩሎም ሰራሕተኛታት ትምሕሊ። ኣነ ይትረፍ ክንዲ ጓናሲ ክንዲ እኹል ውላድካ ኣይትምሓል እዩ ዝበሃል። እንታይ ደኣ እሞ ትብሊ ኣለኺ? ኣታ ናታትኩም ተጸጎብኩምሲ ደሓን ኣብዚ ነዊሕ ዓመት ስለ ዝገበርኩም ኣይተሓዘልኩምን እዩ። ናይዛ ትማሊ ትማሊ ኣብ ብርከይ ተደፊኣ ለሚና ዝኣተወት ሰራሕተኛስ እንታይ ይበሃል? ወይለይ፣ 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 ረሲዐዮ። ኣንታ ዓምና፣ እታ ሄለንሲ ጥቓ ገዛውትና እንዲ ገዛኣ ገዛይ መጽያ። ቆልዓ ሓሚማሃኒ ስለ ዘላ ሆስፒታል ክወስዳ እየ እሞ ንዓምና ፍቓድ በልለይ ኢላሃንስ ግብ ክብል ረሲዐዮ። እሞ ኣነኸ ግብ ደኸብለኪ ቁመትኺ ማናጀር ደሃብ ንስኺ መን ኣፍቃዲት ጌርኪ ተኳቲፎ። ኢለከ ደሃ ኣፍቂደላ ድየ? እንታይ ደኣ ተዘይተፍቅድላ ደኣ ዘይትመጽእ? ኣብዚ መጺኣ እኮ እያ ከተፍቅድ ነይርዋ። እዚ ምፍቃድ ዘይኮነ ምውሳን። ንኣይ ዝትረፍ ንሚካል ደዊላ ኣይተፍቅዳን። ደሓን ኩላኻትኩም ኣብዚ መተካእታ ዘይብላ ከም ዘየላ ከርእየኩም እየ። ኣውሪዱለይ ዶ ደሃብ? ዓንጻ ዓንጾ ንማዕጾ እባ ኣይትግበሮ። ዋ፣ ኣነ እኮ ልእኽቲ እየ። እንታይ ግበሪ ትብለኒ ኣለኻ ሕጂ ንዓይ? ራይ በሉ፣ ራይ። ርኢኹም ዶ? እዚ ኣብዚ ስራሕ ክትኣቱ ከላ ዘኪርኩማ ዶ ኣለኹም? ኣነ ስራሕ የብለይ፣ ሓጋዚ የብለይ፣ ረዳኢ የብለይ፣ በጃኻ ቦቦኻ በዴኻ ብፈጠርትኻ ክትብል ከላ። ዋ፣ እንታ ፈጣሪ ሓደ እዩ። ክንደይ ድዮም ፈጢሮምኻ? ዋ፣ ደሓር ከኣ እኮ ረሃጸይ ኣንጠብጢበ ሸቂለ ክበልዕ እምበር ትኾበለይ ዶ ኢለካ እየ። ኣንቲ ስቕ በሊ ሽዑ ተኺበ ባርረኪ ተዝኸውን ንዓይ ምሓሸኒ። ወይለከ ደሃብ ኣዲኣየ። ዋ፣ ስማዕ እስኪ፣ ደሓን ዲኻ ደኣ? ኣነ እኮ መስገን ፈጣሪ ሸቂለ ዝበልዓሉ ስራሕ ኣይስዕንን እየ። ካስካባኻ! ደሓን፣ ደሓን፣ ኣጆኺ፣ ኣጆኺ። ንስኺ በይንኺ ጥራይ ኣይኮንክን። ኣለዉ፣ እ? ኣብዚ ቅድም ክኣትዉ ከለዉ ርኢኺ ኣለኺ፣ ከምዚኣ ኢሎም መሊኦም ዘይጥምቱ ዝነበሩ። ሕጂ ግን፣ እ? ዓይነይ ጥራይ ዘይኮነ፣ ዓይኒ ዓማዊለይ ከምዚ ገይሮም ከንቁሩ፣ እ? ህርድግ ዝብሉ ዘለዉ፣ ሻይሻይ ዝብሉ ዘለዉ ኣለዉ፣ ዝኸሪኦም። ጸሊሉ መስለኒ ሃይማኖት ገይረ። ሄሎ፣ ሄሎ፣ ከመይ ሓዲርኪ? እግዚኣብሔር ይመስገን። ኣበይ ደኣ ኣለኺ? እዋ፣ ኣነ ደኣ ስራሕ ኣቱ ኣለኹ። ኣበይ ዲኺ ዘለኺ? ስራሕ ኣይኣተኽን ዲኺ? እንታይ ክኣቱ ጓለይ? ጓለይ ተጸሊእዋ ኣብ ሕክምና እየ ዘለኹ። ጓለይ፣ ከመይ ገይርዋ? ውጽኣትን ተምላስን ገይርላ። እሞ ሕጂ ኸ ደኣ? እንድዒ፣ ደም ወሲዶምላ ኣብዚ ላባራቶሪ ሪዛልት ትጽበ ኣለኹ። በቃ ደሓን ኣይትሻቐል፣ ክትሓዊ እንድያ። ይበሎም እኮ ሓፍተይ፣ ሕጂ ግን ፍቓድ ክብለኪ ኢለ እየ ደዊለ። ዋእ፣ ኣንቲ ሄሉ፣ ካብ ስራሕ እኮ ህይወት ዓቢ፣ ደሓን ጸገም የብሉን። ቴንክ ዩ ሚኮ ሓፍተይ፣ በጃኺ ንዓምና ኸኣ ከምዚኣ ጌርኪ ረድእለይ ሕራይ። ጸገም የለን፣ ቅሰኒ ጥራይ በዚ። ንሓወቦይ ካብ ባዕለይ ከረድኦ እየ። ቻው። ምሕረት ኣውርደላ። ስምዒ እንዶ ዴዳ፣ እዛ ሄለንሲ ንእሽተይ ትመስል ቆልዓ ኣለዋ ኢሎማ? ኣለዋ እወ፣ እዛ እናሰሓቑኻ ውለድ ትብል ምስላ ተጠቒማሃላ እያ። ዓምና፣ ቆልዓ ከም ዘለዋ ክትፈልጥ ኔርካ? ወ፣ ጓል 2 ዓመት መሰታኻ ቆልዓ ከም ዘላታ ፈልጥ እየ። ኣሽ፣ እሞ መሰታይ ተኾይና ደኣ፣ ምሳይ ክትጻወት ናብዚ ሒዝካ ምጽእ ዘይብላ። ኣሽንኳይ እታ ህጻንስ ኣዲኣ እውን ኣብዚ ክትህሉን እያ። ንስኻ ከ መን ኣለኻ ምስ በለካ? ያ ዓምና፣ ሽወያ ካብቲ ዝሓለፈ ጌጋኻ ኣይትመሃርን? ትዝክር ሓደ ግዜ ንማክዳ ኣብኲርኪ ኢልካ መራ ሃይጃን ጌርካላ። መላኪን ዳሕራይ ተጣዒስካ። እወ፣ ሓቁ ኣሎ ብዓፋ። መጀመርያ ሄለን እንታይ ከም ዝኾነት ዘይተረጋግጽ። ንምንታይ ከ ስቕ ኢልካ ትዛረብ ዘለኻ ዓምና? ኣይዋ። ሓቆም እዮም። ተሃዊኸ ንኽዕውኦ እሞ ተደቢረ ንሓፍስኦ ከይኮነካ ዓምና። ኩዕየ መን ክሓፍሳ ኢልኪ? ኣብዚ ሓመድ ከዳውሳ እንዴ? ስምዑ እንዶ፣ እዛ ሄለንስ ንእሽተይ ከላሲ እንታይ ሃዊኽዋ እያ ወሊዳ ሕጂ? ኣኽ፣ ቴቴ፣ ንስኻ እንታይ ትብል ኣለኻ? ሄለን ደሓን ሓንቲ ወሊዳ ኣላ። መላኪን ያ ጀማዓት ልኬር ዝበዝሓ ወይተራት እኮ ዘይወለደት ይብለን። ደይ ምስ ወለዳ እየን ዘዕብየለን ምስ ሰኣና ኸኣ ወይተር ዝቑጸራ። ኣብዚ መጺኤን ከኣ ሕኖ ሰብኡተን ንዓና ተኸኽ የብላና፣ ጣቕ የብላና ከም ጥጥቖ። ጀማዓት ልኬር እዚ ዓምና እንታይ ይብል ኣሎ ያኸ? ንኸዕብየን ጥራሕ ኣይኮናን ዝሰርሓ። ምሽ ኣሎ ገሊአን ኣዋልድ ጀማዓት ልኬር ከምዚ እቶም ዝወለዱለን ሕቖኦም ምስ ሃብዎ፣ ያዕኒ ኣንጻሮም ኢለን ስራሕ ጀምራ፣ ብኻልኦት ክምረጻ ኢለን ይቑጸራ። ኣይዋ። እንታይ ደኣ እሞ ክገብራ? ኣወዳት ሎሚ ኣዴታት ከም ዘይብልኩም ኣውሊድኩም ነዴኽም ኣይረድላ እንተልኩመን ደኣ ጉልባበን ክቐልዓየን እምበር እንታይ ክገብራ? እዚኣተን ዝመስላ ሕጻበን ዝስተ ቆናጅን መልክዐኛታት ዶ ደኣ ኣብዚ? ኢሂ፣ ስራሕ ኣሳሳይት ከ ስራሕ ደይኮነን? በቃ፣ ጽቡቓት ጥራይ ናብ ውድድር ፋሽን ሾው ክወዳደራ ዘለወን? መን እዩ ከምኡ ኢሉ? ሓቅኻ ኣዙ። ሰብ ኣይስረቕ፣ ኣይሓሱ፣ ኣብ ሕማቕ ተግባራት ኣይዋፈር እምበር፣ ኩሉ ስራሕ እኮ ማዕረ እዩ። እሞ እንታይ ደኣ፣ ምልማን ዶ ደኣ ሓይሽ? ኣይሓየሽን? እሞ? ወይ፣ ምልማንስ ኔው ደኣ በልያ። ካልኣ ትለምኖ፣ ካልኣይቲ እኳ ደይብላ። ካልኣ ረመጽ ዝኾነ ገጽ ሰብ ይጠምቶ ጓለይ። ካብ ለሚንካ 100 ናቕፋ፣ ረሃጽካን ጠብጢብካ ሸቂልካ ትረኽባ ሓንቲ ናቕፋ ትኹርዕ። ትኹርዕ። ኣሕሰን ወላሂ ሓቅኺ። ወይለይ፣ ኣብዚ ዲኺ ዘለኺ? እወ ሓወቦይ፣ ንእሽተይ እንድያ ጸብጻብ ስራሕ ዘላትኒ ኮይናስ ኣብዚ ኣለኹ። ደሓን ዲኻ? ምስዞም ሰራሕተኛ እንታይ ደሓን ኣሎ ኢልኪ ኢኺ? እሂ፣ ሕጂ ኸ እንታይ ተረኺቡ? እንታይ ተረኺቡ? ኣነ እንታይ ዝገብሮ? ፈዛዋ ፋንየስ ሓንቲ ዛዕጋፍ ደርጋፍ፣ ቆፍቋፊ እየ። ብዘይካ ምልፍላፍ ካልእ ዘይትፈልጥ። ኣይ መንፈቕ ኣይ መዓመት እዚ ክንድዚ ብኩራት። ብዛዕባ ሄለን ዲኻ? ብዛዕባ መን ዳኸን? መጀመርታ እኮ መኮሪኣ ምኽንያት ክትፈልጥ እዩ ዘለካ። ኮዚ ጀንትራ፣ ምኽንያት መኮሪኣ ንዓይ ኣይምልከተንን እዩ። ከመይ ኣይምልከተካን? ከምቲ ሰራሕተኛ ብግቡእ ክሰርሕ ግዴታ ዘለዎ፣ ንስኻ ድማ ኩነታት ሰራሕተኛኻ ክትፈልጥን ኣብ ግዜ ጸገሙ ድማ ጸገሙ ክትፈትሓሉን ግዴታኻ እዩ። ስምዒ፣ እዚ ኣብ ናይ መንግስቲ ስራሕ እምበር ኣብ ናይ ውልቂ ኣይስርሕን እዩ ካብለኪ ኣለኹ። ኢሂ፣ ናይ ውልቂ ሰራሕተኛታትካ ካብ ሓጺን እዮም ተሰሪሖም ኮይኖም ወይስ ዘይሓሙን ዘይሞቱን ኣእማን እዮም? ሕራይ እስከ ደሓን ጸገም እንድሕር ኣጋጢምዋ ተኾይኑሲ፣ ካብ ነታ ስሕውቲ ደሃብ ንዓይ ወይ ንዓኺ ደዊላ ዘይተፍቅደና። መጀመርታ ነዲ ደሃብ ኣፍቂዳታ ዘይኮነት፣ ኣጋጣሚ መንገዲ ምስ ረኸበታን ምስ ሓተተታን ኣፍቅድለይ ኢላታ። ደሓር ድማ ምስ ተረጋግአት ንዓይ ደዊላ ካብ ኦሮታ ኣፍቂዳትኒ እያ። ኣቲ እዚ ስቕ በሊ፣ ዋይ፣ ከተመኻንይላ ደሊኺ ኢኺ። እዚ መመኽነይታ ዘይኮነ ሓቂ እዩ። ከመይ ኢሉ? ብሕማም ውላዳስ ከተመኽንያ ኢለ ስለ ዘይኣምን። ኣንቲ ስቕ እንተ በሊ፣ ክንደይ ዓቐብ ዘይጠረጥራ በለት ኣድጊ። ኣነ ኸኣ እየ ከይገኛ። ናይተን ቆልዑ ዘይብለን መመኽነይታ እኳ ዘይከኣልክዎሲ፣ ሕጂ ምቐሩማ። ቆልዓ ኒሞንያ ሒዛታ ዶ ዋላ ኒቪዮ ተቐልቂላታ? ፍሮማይ ወፂኣታ ዶ ዋላ ውፅኣት ጀሚራታ ክትብል እያ። ሕጂ ደኣ እንታይ ኢልኩም ኢኺ? ብዘይ ደሞዝ ስራሕ እኮ እዩ ሚካኤል። ካብዛ ቆልዑ ዘዕብኻ ባይትኹም? እሞ ኣይትብከሊ ዘብክየኒ ዘሎ። ኣብ ርእሲ ሕክምና ዓንቀር ወሪዳታ ዶ፣ ክግርንባ ክኽንችባ እንዳበለት ፈቆዶ እንዳ ጠንቋላይ እንዳ ፈላጣይ ኮለል ክትብልሲ ኣበይ ክሰርሓለይ? ሓወቦይ፣ ኣዋልድ እኮ ወሊድካ ኢኻ። በቲ ንሳተን ጽባሕ ከጋጥመን ዝኽእል ኩነታት እባ ሕሰብ። ሄለን እኮ ብዕጫ ኣይተረትዐትን። ኣንቲ ስኽ እንደ በሊ። ዋይ፣ ኣነ ከለኹ ብህይወት ከለኹ እንታይ ከይኮነ እምህረን ኣለኹ። ጽባሕ ንጎህ ድማ፣ ሃብቲ ወሪሰ እየ እኮ እየ ክሓልፍ። ኣይትበዳዕ። ጽባሕ ካልእ መዓልቲ እያ። ክንደይ ሃብቲሞም ዝደኸዩ፣ ክንደይ ድማ ሃንደበት ዝሃብቶምን ርኢኻ ኢኻ። ተፈራርሕኒ ዲኺ ዘለኺ? ምፍርራህ እዩ። ምፍርራህ ኣይኮነን። ጽባሕ እዛ ህጻን ትኾኖ ስለ ዘይትፈልጥ፣ ብዛዕባ ጽባሕ ሕሰብ እየ ዝብለካ ዘለኹ። ደሓር ድማ፣ ነቲ ቆልዐ ምሕብሓብ ኣብ ርእሲ ሕልና ዜግነታዊ ግዴታና እዩ። ከይትሕምኒ እብለኩ ኣለኹ። ጽባሕ ምስ መጸት እዛ ቆልዓ እዚኣ ሕሳባ ሂብኪ ኣፋንውያ፣ ባይ ብያ በልያ። ንመን እዩ ዘፋንዋ? ብዛዕባ መን ዲና ንዛረብ ዘለና? ብዛዕባ እታ ብዒት ሄለን። ቅድሚ ሕጂ ወላ ሓንቲ መጠንቀቕታ ስለ ዘይብላ፣ እኳ ደኣ ኣብነታዊትን ከይተኣዘዘት ትሰርሕ ሰራሕተኛ እናበልና ነመጉሳ ዝነበርናስ ብሓንቲ በደል፣ እሞ ድማ ብናይ ውላድ ሕቶስ ኣየጸብቐልናን እዩ። ኣየጸብቐልናን እዩ። ዘይቁሩምትኻ ሕጻ ቆርጥመሉ። ኣየጸብቐልናን ጥራይ ዘይኮነ፣ ብኦፊቸ ላባሮ እውን ክሕተና እዩ። እሞ ደሓን፣ ቅድሚ ሕጂ ሲ ተደጋጋሚ መጠንቀቕታ ከም ዝነበራ ከም ገለ ዘይትገብር። ናትካ ሕልና ኣልቦነት እናተቓወምኩስ ኣነ ዝገደደ ገበንን ሓጢኣትን ክገብር? ኣንታ እንታይ ኢና ንገብሮ? ወረ ከመይ ከመይ እዩ ዝኸውን ዘሎ? በሊ ደሓን። ጽባሕ ንግሆ ምድጋማ ስለ ዘይተርፋ ናይ መጨረሽታ ኢልኪ ኣፈርምያ። ደሓን ሰሚዐካ ኣለኹ። እወ፣ ከም ዘፈረምክያ ኸኣ ኣነ ክሪኦ ኣለኒ። ኣቲ ዴላ፣ ኣንቲ ወይሲ ንነብስኺ እናረኣኺ ክንዲ ትዛረብሲ ንዓይ እናጠመትኪ ትዛረቢ? ጽቡቕ እምበር ክፉእ ስወይተር ክኸውን የብሉን ትብልኒ? እንታይ በልኩ? ዋ፣ ኣይበልኩን። ስማዕ እሞ፣ ኣነ ዝብል ዘለኹሲ፣ እዚኣተን ዝመስላ መልክዐኛታትን ጽቡቓትንሲ፣ ከም ዕምባባ ኣብ ሳሎን ኮፍ ኣቢልካ ተውልደን እምበሪ፣ እዚኣተን ዶ ቁርን ኣሳሓይታን ጸሓይን መውቃዕካየን ማለተይ እየ። እዋይ ቦቦ፣ ዕምባባ ዶ ወለደት? ዕምባባ ኣብ ፍየሪ ትገብሮ። ዕምባባ ኣብ ዒትሮ ጌርካ ኣብ ሳሎን ኮፍ ኣቢልካ ማይ ተስትዮ ትከናኸኖ ክትብል ዲኺ? ኣይ እስኻ፣ ኣቱም ሰባት ንጓል ኣንስተይቲ ጉልባባ ዘቕልዓ ውላድ ኣይኮነ፣ ጠላም ወዲ ተባዕታይ ኣይኮነ። መን ደኣ? ዘይምምሃር፣ ድንቁርና። እዋይ፣ እዚኣስ ሓቅኺ ማማ ደሃበይ። እወ፣ እንተትመሃር ዶ ከይሓሰበትን ከይመርመረትን መጻኢኣ ካብ ዘጸልምት ሰብኣይ ምወለደት። ሓቅኺ ለማልም። ምህርቲ ጓል ኣንስተይቲ ዶ ውላድ ካብ ዝደለየቶ ይዕንቅጻ እዩ? ኣይዕንቅጻን እዩ። والله كلامك صح يا ኣደይ ደሃብ። طبعا ምህርቲ ጓል ኣንስተይቲ يا جماعة الخير ሃርደቢሳ ናብ ወዲ ትኣቱን እያ። መርሚራ፣ ተማም ፈቲሻ እያ ትኣትዎ። ወላኪን ናይ ኣጋጣሚ ኮይኑ ወዝቢ እንድሕር ተጋግያ ጓል ኣንስተይቲ ከኣ እንድሕር ወሊዳ እንታይ ትገብር? ሰሪሓ ውላዳ ተዕቢ። ወይለይ! ንስኹም ደኣ ሽምር ጌርኩም እንዲኹም ንዓይ ትጸርፉኒ ዘለኹም። ኦይ፣ በላ ደሓን ከርእየኩም እየ። እይ፣ ተሓንጣ። ናበይ ደኣ? ኣብቲኣ ንእሽተይ ስራሕ ኣላትኒ። ካብቲ ቀንዲ ስራሕካ ዝዓቢ። ምስኡ ዝተሓሓዝ እዩ። እሄ፣ እንታይ ድዩ? ኣንታ ንስኻ ደኣ ካብታ መጦጽ ጓል ሓወይ ብምንታይ ዶ ትፍለ ኢኻ? ደይ ክልቴኹምሲ ናይ ሓንቲ ሳንቲም ክልተ ገጽ እንዲ። ኣነን ሚካልን እኮ ናይ ግድን ኣይኮነን ሓደ ክንሓስብ። ንገረኒ ጥራይ። ኣንታ እሞ እቱይ ዝኾነ ክኸውንሲ ንሳ ዝበለቶ ከም ትቃወሞ ቃል እተወለይ። ኣንታ ናይ ጥዑያት ባሕሰብ። በል ርኢኻ። ከይነገርኩኻ ከለኹ ተሰማሚዖም። ንሳ እውን እኮ እዛ ዘረባ እዚኣ ስለ እተቐድም እኮ ኢና ንጎራፈጥ። በል ኣይነግረካን። ክላ ንገረኒ እንዶ። ንስኻ ተዘይነገርካን ዘይንሳ ክትነግረኒ እያ። ኢለ ሓቅኻ ከምኡ ኸኣ እባ ኣሎ። ኣንታ ኣነ ዘይበትከለይ። ነታ ፈዛው ኣፋንየሲ፣ እዛ ሓዳስ ሰራሕተኛ ኸኣ ጸጊባ፣ በይና ዝቖጸርኳ ዝመስለኒሲ፣ ለከ ምስ ውላዳ እዩ። ከመይ ማለትካ እዩ? ዝገርም እኮ እዩ። ናይቲ ንሳ ሓሚመ ኢላ ተብኩሮ ከይኣክልሲ፣ ጓላ ሓሚማ ኢላሲ ከተብኩራታ ኣይገርመካ፣ ናይዚ ሕልፍ ዝበለ። ናትካ እምበር ሕልፍ ዝበለ ድንቁርና። ሓን፣ ጽረፈኒ፣ ጽረፈኒ፣ ምሩር ስምን ተፈጋኢ ርእስን ኣይሃብካ ብል ነይሩ ኪዳነ ዓርከይ። ስማዕ እስከ፣ እቲ ቆልዓ ዘዕበየ ይበል። ንስኻስ ቆልዑት ከም ዘየዕበኻስ ብድዐ ዘረባ ክትዛረብ? ኣዶ እኮ ዋላ ሓሚማ ከላ ዒሕ እንዳበለት ትመጽእ። ካብ ውላዳ ክሓማ ንሳ ክትሓምም እያ ትመርጽ። ኢለካ እንዴ፣ ኣቐዲመ እኮ ኢለካ እየ። ኣታ ንስኻ ንሳንሲ እቲ ርእስኹም ሓደ እዩ ይብለካ ኣለኹ። እቲ ንሳ ዝበለትኒ እኮ ኢኻ ደግመለይ ጸኒሕካ። እሞ ከምቲ ካብ ክልተ ንላዕሊ ርእስኻ የላን እንተ ኢሎምኻ ሃሰስ በላ ትብል ምስላ ጉሰማ። ኣይጎስማን፣ ኣይጎስማን ከኣ እብለካ ኣለኹ። ደይ ንዓኹም ደኣ ክልቴኹም ከም ሓደ ሰብ እኮ እየ ዝሓስበኩም። ከይደ ደኣ ካልእ ብሩኽ መኻሪ ተረኸብኩም። ከይደ። ኪድ በል ናብቲ ኣባት ነብስኻ ኢኻ ክትከውን እምበር ኣበይ ከይትኸይድ። እዚ ቆልዓ ወዲ መን? ትምህርቲ ክንዲ ዝከታተልሲ ስለምንታይ ዕድሚኡ ዘየፍቅደሉ ስራሕ ተስርሖ ኣለኻ? እዚ ትሪኦ ዘለኻ መስኪናይ ኣቦኡ ኣላይ ስድራ ብሓደጋ ዝተጎድኦ ቆልዓ እዩ። መጻኢ ከይጽልምት ድማ ካብ ትምህርቱ ምስ ተፈደሰ ኣብዚ ሞያዊ ስልጠና ሓገዝ ይህቦ ኣለኹ። ኣነ ጽባሕ ንግሆ ካብዛ ዓለም እንተ ተፈልየኸ፣ ዕጫ ወደይ እንታይ ክኸውን እዩ? ዋ። ኢይ፣ ተደሓን ዲኻ? እሞ ሓደ ኣፍቲ ከበሮ ከምጽኣልካ። ከበሮ ደኣ እንታይ ይገብሮ? እንዴ፣ ኣባ ጓይላ ነይርካ ከይትኸውን። ዓንተቦይ እኮ ኣይመጽእ። ምጻእ እሞ፣ ዓማዊል በዚሖምና። ዋ። ትፈልጥዮም ግዲ ኮይንኪ፣ ነዞም ዝሕረይ ዝመጹ እኮ ኢኺ ሰሚዕኽዮም። ዎ፣ ኣታ ሓወይ፣ ቤት ፍርዲ ዲኻ ትሰርሕ? ብዝኾነ ሕጂ እንታይ ከምጻልካ? ሻሂ ቀጣን ኮይና፣ ኣወዳእኹን እኮ። ስምዕኒ እባ። ዋ፣ ኣታ ሓወይ ጥዑይ ዲኻ? ሻሂ ዶ ይበልካኒ? ንሻሂ ኸኣ ቀጣን ዶ ረጓድ? ድሕሪ ሻሂ እኮ ካልእ ክእዝዝ እየ። እዎ፣ ንስኻ ንዓይ ክተጸልል ተዓጢቕካ ኢኻ መጺኻ። ፉል፣ ፋታ፣ ፍሪታታ ድእዝዝ ሰብ ብሻሂ ድጅምር መጀመርታ ካባኻ ሰምዕ ኣለኹ። ብዝኾነ እንታይ ክእዝዘልካ? ዋ። ሕራይ ደሓን። ቀጣን ሻሂ ሓጻር ብሌን ኣምጽእለይ። ኣቲ እንታይ ኮይኑ? ውይ፣ ኣንታይ ፈሊጠ ኢልክኒ ኢኺ። ኣብ ልዕሊ ኣዝማ ሰዓል ትብልኒ። ዋ፣ እንታይ ክብለኪ ጸኒሑ? ኣንቲ ገርመካ እኮ እዩ። እዚ ኩሉ ጻውዒትን ጣቕዒትን ሲ ንሓንቲ ሻሂ። ሻሂ። እሞ እዚስ ከምዞም ንሻሂ ሽኮር ኣብዚሖም ናብ ምሳሕ መሰጋገሪ ዝጥቀሙሉስ ሓደ እዩ ማለት እዩ። ናይ ግድን። ስማዕ እንዳ ሓዳል፣ እዛ ቆልዓ ኣብቲ ቅድሚ ሕጂ ትሰርሓሉ ዝነበረት ትካል ኣዝያ ንፍዕቲ እያ ነይራ። ሕጂ ኣብዛ ሓጻር እዋን ከምዚ ምግባራ ግን እቲ ምስጢር ገሪሙኒ እዩ ዘሎ። ቅድሚ ሕጂ፣ እታ ፈላጢት ኩሉ እየ በሃሊት፣ ጓል ሓወይን እቲ መንገብገብ ከውጽእ ቁሩብ ተሪፍዎ ዘሎ መብርኤልን። እንታይ ንመን ኢኻ መብርኤል ትብሎ ዘለኻ? ንመብራህቱ ዲኻ? ዋ፣ በርቂ ካብ ሰማይ ወሪዱ ከይምንክለካ ስም መላእኽቲ ብኾንቱ ይተልዕል መሳፍንቱ። ብጽቡቕ ግብሩ ምስ በዓል ገብርኤልን ሚካኤልን ተጸብጺቡ እዩ መብርኤል ተባሂሉ ዘሎ። ስማዕ እንዶ፣ ንመብራህቱ ዝበዓል ኩዳር፣ እዚ ሸያጢ ጭፍላቕ ወዲ ጭፍላቕ ኮመደረስ፣ ምስዞም ቅዱሳን ጸብጺብካዮ? ከምዚ እንተ ደኣ ኮይኑ እሞ ንዓኻ እንዲ በርቂ መጺኡ ምንክል ከብለካ። ሕጂ ብዝኾነ እንታይ እዮም ኢሎምኻ? ኣደ ቆልዓ ኣይትበድል፣ እንተኽኢልካ ብገንዘብ ሓግዛ። ኣብ ኲራ ኢልካ ካብ ስራሕ ምስጓግ ሓጢኣት ኢሎም። ዋላ ኣብ ገሃነበ እሳት ይደቕድቑኒ ዘይትብሎ። ኣይ፣ ግርም ባባ ኣፍካ ጻፍ ምባል። እንድሕር ዝሓልየላን፣ ክሕግዛ ዝደሊ ኮይኑ ደኣ እሞ ኣብቲ ናቱ ሱፐርማርኬት ደኣ ዘየእትዋ። እዚ ኣይ ከመይ ዝመሰልዎ ጎራሕ ድዩ? ስማዕ እንዶ፣ ኣነ ጥራይ እየ ጎራሕ ኣይትበል፣ ካባኻ ብ10 ዕጽፊ ዝተዓጻጸፉ ጎራሓት ኣለዉ ዘይትብሎ። ኣዛሚ፣ ሶሪ፣ ሓንሳብ ባኒ። እውይ መሓዛይ፣ ኪድዮ በሊ። ድሕሪኡ ኸኣ ለለ ተዳለወ ኢኺ። እዚ ወዲ ቁሩብ ትነፍሮ እያ መስለኒ። ደሓን ዲኻ? ኣነስ ደሓን እየ። ኣይፈለጥክንን እንትኾን እምበር፣ ናይዚ ገዛ ዓሚል እየ። ትኸውን፣ ንሕና እሞ ክንደይ ዓሚል ኢና ኢና ክነለሊ። እንታይ ደ ክብለኪ ደልየ? እዛ መሓዛኺ እዚ ሰሙን እዚ ሕማቕ ኣላ። እወ፣ ጽቡቕ የላን። ንስኻ ኸኣ መሊስካ እምበር ኣብ ርእሲ ጭንቀታ ጭንቀት ወሲኽካላ። ኣነ ደኣ እንታይ ደልየ እየ? ግን እንታይ ኣጋጢምዋ ኣሎ? ጓላ ሓሚማ ኣብ ሕማቕ ኩነታት እያ ዘላ። ነገር እንጀራ ኮይንዋ እዩ እምበር ጓላ ክትኣሊ እዩ ዝግባእ ነይሩ። ሄሎ፣ ናተይከ? ውሽ፣ ረሲዐያ እንዴ። ጓለይ ለለ ሓንቲ ሓፋሽ ሻሂ ብለሚን ግበርለይ። ቀጣን እኳ ኢለኪ። ውይ፣ ብለሚን ደይ ተቕጥኖ? ደሓር ከኣ ሓጻር ኢለኪ። ኡፍ! ሕጅስ ኣብዚሕካዮ እምበር ሜትካ? ዋ፣ ብናይ ሓሙሽተ ናቕፋስ ናይ 500 ትእዛዝ ትእዝዝ? ደሓር ከኣ ብነዋሕ ዋላ ተመጸትካ ኣብኡ ደይ ተሕጽሮ? ከመይ ገይረ? ዋ። ደሓን፣ ሕጂ ምስ ኣባረርኩዋ ክፈልጠኒ እንድዩ። ኣንታ ዋላ ንዕኡስ ዘይተባርሮ? ከምቲ ንሱ ሃብቲምዎ ዘሎ ኣብቲ ደረጅኡ ከይትበጽሕ ወይ ከኣ ከይትሓልፎ ኢሉ እኮ እዩ ኮነ ኢሉ ንድሕሪት ዝመልሰካ ዘሎ። መን እሞ ከይሰምዖ እዩ? ከላእ፣ ኣነ ዘይቀብጸካ ኮይነ እምበሪ፣ ንስኻ መዓስ መርገጺ ኣለካ? ኣይሓቁ እንዲ መሽረፈት ክብለካ። ሓንጣል ዶ? መን እዩ መሽረፈት ዝብለኒ? ንሱ ኸቲ መብራህቱ። መብራህቱ ፈንጓጽ ርእሲ መረባዕሲ ንዓይ መሽረፈት ክብለኒ? ኣንታ ነታ ናይ ጊባቦ መሽረፈት ድዩ? ሆይ፣ ግርም ባባ መሪጽካ ሳጓ። ንሱስ ናይቲ ዝተቐልወ ሓረር ቡን መቐበሊት ዘላትካ እታ መሽረፈት? ንዓይ። ዋይ! ንዓይ ንኳዕናን ጉርመ ጉርማትን ሓንጣልሲ መሽረፈት? እዚ ርእሲ ምጥሖ። ኣታ፣ ሕጂ ስቕ ኢልካ ካብ ትዓፍር፣ ንዕኡ ካብዛ ትካልካ ብመጅሙዓ እንፈሮ እብለካ ኣለኹ። እንታይ ደኣ ክጽበየሉ? ክሳብ መንቀሽቀሽ ዋላ መንቀርቀር ሳጓ ዘውጻለይስ ክጽበየሉ? ንሱ ግዳ በየናይ ዕድልካ ክትረኽቦ? ነቲ ሓዊ ድሐሲ ዋዛ ጌርካዮ? እንታይ ደኣ ክብለኒ ደሊኻ? ንሱስ ነታ መትሓዚ ዘይብላ መንቀርቀር ሓዊ ዶ ይትሕዝ? ኣይ፣ ሕጂ ኣነ ዝብለካ ዘለኹ፣ ተቓላጢፍካ መጀመርያ ነዛ ፈርጣዕ ኣባርራ። ንዓኣ ቀይሕ ምርኣይ ማለት ነቶም ካልኦት ብጫ ምርኣይ ማለት እዩ። ጅራዝ ግብላዕ። ኦሽ፣ እዚ ኩሉ ሓጢኣት ሒዝካ ዶ እንጀራ ዝግብላዕ ኮይኑ? እንታይ ኢልካ? እንጀራ ዝግግዳ ዘይክርከብ፣ ኣንታ ነቲ መኣደይ፣ ነቲ እንጀራይ መኹምኮ ግዳ ዘይትብል። ኣጆኻ ርኸብ ኣይትስኣን፣ መሳፍንቲ ሓወይ፣ ወደደይ፣ ወደኮይ፣ ወዲ ሓትነይ። ኣንታ ሓደ ይበል። ወደቦይ። ስማዕ ሓንጣል፣ ናይ ብሓቂ ምሳይ ክትቀርብ፣ ካባይ ክትረብሕ፣ ካባይ ክትከስብ እንድሕር ትደሊ ኾንካ፣ መጀመርታ ነዚ ሓሳድ ኣብዛ ድርኩኺት ገዛይ ከይትቐርብ ኢልካ ብዘይ ብጫ ክልተ ቀይሕ ኣርእየኒ። ኣጆኻ ኣይትጠራጠር፣ ኣየውዕሎ ይሕድሮ። ሕጂ ከይደ ሕቖኻ ኣርእየኒ ክብሎ እየ። ንስኻ ድማ ናይታ ድፍጭ መተካእታ ሰራሕተኛ ኣዳልወለይ ኢኻ፣ ከይትድንጉየኒ። ዋ፣ ሓንጣል፣ ባናና ቀሊጥካ ምብላዕ ዶ የደንጉየካ እዩ? እንታይ ሕቶ እዩ እንታ? ኣምጻለይ እንደ ባናና ከርእየካ፣ ከምዚ ናይ ህበይ መንጉዳ ቅልጥ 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 ከብሎ ብሓንሳእ ክበልዖ። ሕራይ፣ ንዓይ ከኣ ሰራሕተኛ ምምጻእ ልክዕ ከምኡ ጌርካ ሕሰቦ። ካብ ነብሪ ጎልጎል እቕልጥፍ እብለካ ኣለኹ። ኣንበሳ፣ ኣንበሳ እንዲኻ ንስኻ። ኪድ በል ሕጂ። በቃ። ነይ ሄሉ፣ ሕሳብ ክውሰድ እዩ። እውይ፣ ጓሓፍ ዶ ተደፊእኒ? 5 ናቕፋ የብልካን? ዘይሓዝኩ። እውይ፣ ኣብ ጅብኡ 100 ቅርሺ ሒዙ ናይ 5 ናቕፋ ዝእዝዝ ጠማዕ ርኢና። ያ ሄሉ፣ ጠብዓን ንዓኺ ዘሕርቕ፣ ያኒ፣ ካብ ርሑቕ እዩ ዝመጽእ። እውይ፣ ኣታ ንዓይ ዘሕርቕ ደኣ ካብ ቀረባስ ኣበይ ተሳኢኑ? ኣብዚ መዓረይ ይሸፍነይ። እንካ። ደሓን ሓዝዮ። ንሱ መቑሽሽኪ እዩ። እዚኣ ኸኣ ንጓልኪ ንጸባ ድዩ ወይ ኸኣ መግዝኢ መድሃኒት ትኾነኪ እያ። ናይ ብሓቅኻ ዲኻ? ናይ ብሓቂ። ጸገምክን ጸገም ጓልክን መሓዛኺ ነጊራትኒ እያ። ብዘይ ዝኾነ ምኽንያት ንስኺ ካብቲ ዝነበረኪ መንፈዓት ክትወርዲ ከም ዘይትኽእሊ ኣነ እውን ጠርጢረ ነይረ እየ። እውይ፣ እሞ እዚ ኩሉ ከከላብተካን ክጸርፈካን ጸኒሐስ? እንታይ እሞ፣ እቲ ክትብልዮ ዝጸናሕኺ እኮ ኣብ ግንባረይ ኣይተለጠፈን። በጃኻ ኣይትሓዘለይ። ዋ፣ ነዚ ኩሉ ግናይ ዘረባታተይስ ብሰናይ ግብርኻ ስዒርካዮ? ሄለን፣ ሓንቲ ዝብለኪ ግን፣ ኩሉ ሰብ ኣብ ገገዝኡ ጸገም ኣለዎ። ነብዚ ክትመጺ ከለኺ ግን ኣይትማልኢ። ኩሉ ረስዒ፣ ኦኬ? ኣኻእሎ ሃበኒ። ንዓኻ ግን ፈጺመ እየ ዘይርስዓካ። ከማኻ ንኹሉ ጼሩ ዝኸይድ፣ እሞ ድማ ንግናይ ባህርያት ሰብ ብሰናይ ግብሪ ዝምልስ ፍጹም ዘሎ ይመስለኒ። ሄለን፣ ዓሚል እኮ ንኸንቱ ኣይኮነን ንጉስ እዩ ዝበሃል። ንጉስ ድማ ምእዛዝ ጥራይ ዘይኮነ፣ ጸገማት እውን ከም ዝፈትሕ ክትፈልጢ ኣለኪ። ብጣዕሚ ግን የቐንየለይ። ቻው። ኣጆኺ ኣይትሕመቒ። ሓሳበይ ተሳኢኑ ኣብዚ መዓረይ ይሸፍነይ። ደሓን ሓዝዮ። ንሱ መቑሽሽኪ እዩ። እዚኣ ኸኣ ንጓልኪ ንጸባ ድዩ ወይ ኸኣ መግዝኢ መድሃኒት ትኾነኪ እያ። ናይ ብሓቅኻ ዲኻ? ናይ ብሓቂ። ጸገምክን ጸገም ጓልክን መሓዛኺ ነጊራትኒ እያ። ብዘይ ዝኾነ ምኽንያት ንስኺ ካብቲ ዝነበረኪ መንፈዓት ክትወርዲ ከም ዘይትኽእሊ ኣነ እውን ጠርጢረ ነይረ እየ። እውይ፣ እሞ እዚ ኩሉ ከከላብተካን ክጸርፈካን ጸኒሐስ? እንታይ እሞ፣ እቲ ክትብልዮ ዝጸናሕኺ እኮ ኣብ ግንባረይ ኣይተለጠፈን። በጃኻ ኣይትሓዘለይ። ዋ፣ ነዚ ኩሉ ግናይ ዘረባታተይስ ብሰናይ ግብርኻ ስዒርካዮ? ሄለን፣ ሓንቲ ዝብለኪ ግን፣ ኩሉ ሰብ ኣብ ገገዝኡ ጸገም ኣለዎ። ነብዚ ክትመጺ ከለኺ ግን ኣይትማልኢ። ኩሉ ረስዒ፣ ኦኬ? ኣኻእሎ ሃበኒ። ንዓኻ ግን ፈጺመ እየ ዘይርስዓካ። ከማኻ ንኹሉ ጼሩ ዝኸይድ፣ እሞ ድማ ንግናይ ባህርያት ሰብ ብሰናይ ግብሪ ዝምልስ ፍጹም ዘሎ ይመስለኒ። ሄለን፣ ዓሚል እኮ ንኸንቱ ኣይኮነን ንጉስ እዩ ዝበሃል። ንጉስ ድማ ምእዛዝ ጥራይ ዘይኮነ፣ ጸገማት እውን ከም ዝፈትሕ ክትፈልጢ ኣለኪ። ብጣዕሚ ግን የቐንየለይ። ቻው። ኣጆኺ ኣይትሕመቒ። ሄይ፣ ከመይ ውዒልክን? ንዓስኪ ንዓኻ ክስዕመኪ። የለይ። እዋ፣ ሎማዓንቲ ደኣ ከመይ እያ? ሎማዓንቲ ኣዝያ፣ ኣዝያ ተሐጉስ መዓልቲ እያ። እሞ ምሳኻ ክንሕጎስ ንገረና። እወ ናይ ግድን። ጽንሒ እሞ፣ ጽንሒ፣ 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 ጽንሒ። ንህይወትና መድሕን ኣቲና ኣላ። ኣይ፣ ነዚ ዲኻ ኸኣ? እዋ። እሂ፣ ካብዚ ላዕሊ ዘሐጉስ ነገር እንታይ ኣሎ ድዩ? እንታይ ተመኒኻልና ማለት እዩ ሕጂ ንዓና? ሄይ፣ ሄሉ፣ እዚ እኮ ውሑስን ቅሱንን ህይወት ከም ዝህልወካ ዝገብር ብትሑት ክፍሊት ዓቢ ረብሓ ዝርከቦ ጽላል እዩ። ደሓን፣ ደሓን፣ ኣነ ግን ኣነ ዝገበርኮ ኣዝዩ ዘሐጉስ ነገርካ ክነግረካ ዶ? ሕራይ ንገርኒ። ዋ። ኣንታ ደኣ ስሓቕ ንገርኒ እባ። ኣነን ደቂ ማሕበረይን ብጥርኑፍ ናይ ህይወት መድሕን ካብ ንኣቱ ዞም እውይ፣ ተጻሪፍለኒ። ሰራሕተኛታት ደኣ እንታይ እዋኖም ተፈዲሶም? ባኒ እንዲ ተወዲኡ። እሞ እታ ሄለን ከ ከመይ ውዒላትኪ? ሄሉ ሎማዓንቲ ናይ እዚ ገዛ ኲን ኮይና እያ ውዒላ። ንግስቲ እንዳ ዝማም። እንታይ ማለትኪ? ሓደ ዓሚል ንዓኣን ንዓናን ሓደ ዓቢ ትምህርቲ ሂቡና ከይዱ። ከመይ ማለት? እታ ንግናይ ብሰናይ ትብል ቅዱስ ቃል ብግብሪ ኣርእዩ ንሄለን ናብ ልባን ናብ ቀልባን መሊስዋ። ዋ! ሕጂ ደኣ ኣበይ ኣላ? ኩሎም ስርሖም ወዲኦም ተፈዲሶም ክኸዱ እንከለዉ፣ ንሳ ግን ነቲ ደይ ደሃብ ብሰሪ ዓቕማ ግቡእ ገይራ ዘየጽረየቶ ሸቓቕ ኣብ ሸቓቕ ኮይና ተጽሪ ኣላ። ኣነ ፍጹም ኣይኣምንን። ሄለን ንስኺ ከምዚ ክትገብር እሞ ድማ ኣብ ሰዓት ዘይመልእ ግዜ። ራእያ በል፣ ነብሳ ግዲ ነጊርዋስ ተቐልቂላ ከማን። ኣንታ እንታይ እየ ዝርኢ ዘለኹ? ኣንታ ቺኔማ ምስራሕ ማለት ከምዞም ዝዋስኡ ዶ ምውሳእ ጀሚርክን ኢኽን? ሓቅኻ ኢኻ ሓወቦይ። ከምቲ እታ ናይ መጨረሻ ቀሸም ሕቖ ገመል ትሰብር ዝበሃል፣ እታ መጨረሻ ምኽሪ ናይቲ ዓሚል ድማ ልቢ ሄለን ሰይራ ኣትያ። ይገርም እኮ እዩ። እሞ ኣነ ደኣ ኩሉ እቲ ኣብ ልዕሊኣ ክፍጽሞ ዝሓሰብኩ ግናይ ሓሳባት በዚ ናይ ሄለን ለውጢ እንድዩ ክስበር ዝፍለጠኒ ዘሎ። ሎሚ ዕለት ናይ ህይወተይ ነጥቢ መቐይሮ ስለ ዝኾነት ክሳብ ኣብ መሬት ዘለኹ ክዝክራ ክነብር እየ። በሊ፣ ኣነ ኸኣ በቲ ጸላኢ ሰናያት ዝኾነ መስፍን ተመኺረ መጺኤ ክሰጎኪ እንድየ ሓሲበ ነይረ። ሕጂ ግና ንስኺ ዘይኮንኪ እታ ለፍላፊት ደሃብ እያ ትስጎግ። ውይ፣ ኣታ ዓምና፣ ካብ ንዓኣ ትስጓስ ዋላ ንዓይ ስጎጎኒ። ምኽንያቱ ኣነ ስራሕ ኣይስእንን እየ። ንሳ ግን ኣብዚ ዕድመ እዚ መን ከስርሓ? መን ከኣልያ ኣለዋ ኣታ ዓምና? ሓቃ ኣላ ሄሉ። ናይ ዝደኸሙን ናይ ዝሸምገሉን ሓላፍነት ምስካም እኮ ግዴታ ናይ ኩሉ ዜጋ እዩ። ከምቲ ኣብ ዕቤቱ ኣገልግሎቱ ከም ዘብቅዐ ኣቕሓ ምጉሓፍ መስጣ ዘለዎ፣ ምሕጋዙ ድማ ዓስቢ ኣለዎ። እወ፣ ኣነስ ጉልበተይ እንታይ ዶ ክኾነኒ? ቅድሚ ሰዓታት ስርሐይ፣ ስርሐይ ምስ ወዳእኹም ከጽርየላ ኸኣ ምስ ነብሰይ ቃል ኣትየ። እዋይ ዝገርም፣ እዋይ፣ እዋይ ዝገርም። ዋይ! ኣቲ ዝኣርዮስ ድማ ደዊሉ። መስፍን ድዩ? ንሱ እወ፣ ዝጸላእ ሰናይ። ሄሎ መልኣከ ሞት። እንታይ ኢልካ? ሰጒግካያ ዶ? ኣይሰጎግክዋን፣ ድሕሪ ሕጂ ድማ ኣይሰጓን እየ። እንታይ እዩ ደኣ? ኣታ መኻሪ ጸጋም፣ እ? ኣታ ቁሩብ ቁሩብ ደቂ ደቅና ካባና ክልብማ። በል ስማዕ፣ ስማዕ ወ ስማዕ። በል፣ እ? ንዓኣ ዘይኮንኩ ንስኻ ንዓኻ እየ ሰጒገካ ዘለኹ። ኣብዛ ገዛ እዚኣ ተመጺኻ ወይልኻ እብለካ ኣለኹ። ክሽንዳሓካ እየ። ኣየ ሓወቦይ፣ ታህዋኽን ዋዕን እምበር ኣብ ውሽጥኻ እኮ ዝኾነ ክፋእ የብልካን። እንታይ ደለኒ ዘይብለይ ብዘይካ ዋዕን ጸርጸርን ንዓ ነዚኣ ዝተጻወራ እብለኪ ኣለኹ። ይበልዓኒ ምንጭተን ብኸምዚኣ። ነዚኣ ግን ብጀካ እቲ ርኹስ መስፍን ዝፈልጣ የለን። እዚሲ ተዓጊሱ ወይ ተጻዊሩ ዘይኮነ፣ ብሓሙሽተ ደብተራታትን ጠንቆልትን ከምዚኣ ገይሩ እዩ ኣድጊምለይ እዚኣ። እሞ ፈወስትኻስ ሓሙሽተ ስለ ዝኾኑ እዮም 5,000 ዝምዝጠካ ዘሎ። ኣንቲ ሕጂ እባ ዘረባ ኣምጺኺ። እ? ንሱ ብሓሙሽተ ጠንቆልትን ደብተራታትን ከምዚኣ ገይሩ ከዝረለይ ከሎ፣ ኣነ ኸኣ ብሓሙሽተ ጻብዕተይ ከምዚኣ ገይረ ክነቕዖ እየ። እሞ ሎምሲ፣ እ? ሽንኮ የለ ሓሙሽተ፣ ኔንቸ የለን።